ጁብዕ ቆልዓ ክትወልዲ ምናልባሽ ሃረር እናበልኪ ነዊሕ ተጸቢኺ ትኾኒ፣ ጸሊኺ እውን ትኾኒ፣ ጸላም ተጎልቢብኪ ነቢዕኺ እውን ትኾኒ። ካብዞም ዝስዕቡ ሓሙሽተ ሕልምታት ሓደ እንተሪኢኺ ኣብ ቀረባ እዋን ቆልዓ ክትወልዲ ኢኺ ማለት እዩ። ኣብ ሕልሚ ከብድኺ ተነፊሑ፣ ማህጸንኪ ውላድ ጸይሩ፣ ነፍስኺ ጠኒሳ ትርእያ። እዚ ሕልሚ እቲ ቀንዲ ንጥንሲ ዘመላኽት ሕልሚ እዩ። እንተ ደኣ ፈጣሪ ቆልዓ ንኽህበኪ ትልምንዮ ጸኒሕኺ፣ ደሞ እዚ ሕልሚ እንተ ርኢኺ ትምኒትኪ ሰሚሩ ኣሎ። ማህጸንኪ ኣብ ቀረባ እዋን ጥንሲ ክቋጽር እዩ ወይ እውን ቋጺሩ ክኸውን ይኽእል እዩ። ንምርግጋጽ ናብ ሕክምና ብምኻድ ምርመራ ክትገብሪ ትኽእሊ። ክፍትሓልኩም ትደልይዎ ሕልሚ ኣብ ኮመንት ጸሓፉልና። ኣብ ሕልሚ ብዘይ ቃንዛ ቆልዓ ትወልዲ ወይ ቆልዓ ትሓርሲ። ኣብ ሕልሚ ቆልዓ ምግልጋል ማለት ጠኒስኪ ጥራይ ኣይክትተርፍን ኢኺ፣ እንኮላይ ቆልዓ ክትገላገሊ ኢኺ ማለት እዩ። እዚ ሕልሚ ኣብዝሓ ግዜ ንወሊድ ዝተቓረበት ጓል ኣንስተይቲ እያ ትርእዮ። ኣብ ሕልሚ ቃንዛ ስለ ዘይነበረኪ ኣብ ጋህዲ ዓለም ብሰላም ክትገላገሊ ኢኺ ማለት እዩ። ነዚ ሕልሚ እንተሪኢኺ ንልዑል ፈጣሪ ኣመስግኒ። በርከ ክንደየን ጠኒሰን ከብቅዓ ክወልዳ ዘይበቕዓ። Subscribe, like, and share. Thank you for your support. ኣብ ሕልሚ ዘይትፈልጥዮ ሰብ መግለጺ ዘይብላ ቆልዓ ክትወልዲ ኢኺ ይብለኪ። ንስኺ ድማ ሕቶ ኣይተልዕልን። ግን እዛ ሙሉእ ሓሳብ ወላ ካብ ድቃስ ምስ ተሳእኺ ኣብ ርእስኺ ትተርፍ። ወይ ኣብ ሕልሚ ቆልዓ ተጥብዊ፣ ግን እቲ ቆልዓ ካበይ ከም ዝመጸ ኣይትፈልጥን። ይኹን እምበር ደስታ ስምዓኪ፣ ወላ እውን ምስ ተባራበርኪ እቲ ደስታ ኣባኺ ይተርፍ። ወይ እውን ኣብ ሕልሚ ሓደ ሰብ ክዳን ናይ ቆልዓ ወይ ጫማ ወይ እውን ኮቦርቲኖ ይህበኪ፣ ንስኺ ድማ ትቕበልዮ። ነዞም ሕልምታት ሸለል ኣይትበልዮም፣ ወላ እውን ድቂ ሒዝኪ ኣይትሃልዊ፣ ኣብ ቀረባ ግዜ ድቂ ክትሕዚ ኢኺ። ኣብ ሰዓቱ ድማ ቆልዓ ክትገላገሊ ከም ዝኾንኪ እዮም ዝነግሩ። እዞም ሕልምታት ግልጺ እዮም። ዝተጠናነገ ዓይነት ሕልሚ ኣይኮኑን። ግን እዞም ሕልምታት ከም ዓንዲ እምበር ብዝያዳ ኣብ ዝርዝር እቲ ሕልሚ እዩ ዝምርኮስ። ስለዚ ካብ ድቃስ ትስእ ምስ በልኪ ነቲ ዝሓለምክዮ ሕልሚ ጸሓፍዮ ወይ ድማ ኣብ ሞባይልኪ ሪከርድ ጌርኪ ምልእዮ። ካብዞም ሕልምታት ሓደ እንተ ርኢኺ እንተወሓደ ናይ ስነ ልቦና ምድላዋት ግበሪ። ተኸታሊት እምነት ክርስትና እንድሕር ኮይንኪ ንፈጣሪ ኣመስጊንኪ ብሩኽ ቆልዓ ክህበኪ ጸሎት ግበሪ። መጽሓፍ ኢሳያስ ምዕራፍ 66 ፍቕዲ 9 ኣንብቢ፣ ከምኡ እውን መጽሓፍ ሉቃስ።